سلام زخبركم تخاتلتي بين تي في نلوم عربي 13 ግንቦት ዝተዳለወ ዕለታዊ ዜናታት ይዘልኩ መጽለኹ ከሞትሩ ከሳብ ፍጻሜ መደባትና ንኽትከታተሉና እንዳዓደምኩ በቀዳምነት አርእስተ ዜና ኤርትራ ዝመወቆላ ፕሮፌሰር አስመረት ዳይሬክተር ቤት ጽሕፈት ስነ ፍልጠት አሜሪካ ኮይና ወገ ኤርትራን ወልቃይትን ሑመራን ቀጽሉ ኢትዮጵያ ወሰኽ ዋጋታት ነዳዲ ተወሳኺ ናይ መነባብሮ ቅልውላው ክፈጥር ምጅማሩ ተገሊጹ ሶማል ድሕሪ ሳለስተ ኣብ ዝካየድ ምርጫ ሓንቲ ጓል ኣንስተይቲ እትርከቦም 39 ሕጹያት ፕሬዝደንት ንውድድር ክቀርቡ እዮም በረራ ዘይተማሃረ ተሳፋሪ ነፋሪት በሰላም ከም ዘዕለበን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኤርትራ ዝመወቆላ ፕሮፌሰር አስመረት ዳይሬክተር ቤት ጽሕፈት ስነ ፍልጠት አሜሪካ ኮይና ባይቶ ሰኔት አሜሪካ ኤርትራን ዝመወቆላ ፕሮፌሰር አስመረት አስፋሃበረ ዳይሬክተር ቤት ጽሕፈት ስነ ፍልጠት ሳይንስ ኣብ ፌደራዊ ክፍሊ ጻዓት ክትከውን አጽዲኦ ፕሮፌሰር አስመረት ነቲ ቤት ጽሕፈት ክትመርሕ ዝሓለፈ ዓመት ወርሒ ሚያዝያ በፕሬዝዳንት ጆ ባይደን ተረቂሓ ጸኒሓ ቤት ጽሕፈት ስነ ፍልጠት ኣብ ፌደራላዊ ክፍሊ ጻዓት ኣብ ምዕባል ጻዓት መሰረታዊ ስነ ፍልጠታዊ ምርምር ዘካየድ መንግስታዊ ትካል እዩ እዛ ዋሽንግተን ዲሲ ዝርከብ ቤት ጽሕፈት በፕሮፌሰር አስመረት ክምራሕ እዩ ፕሮፌሰር አስመረት ኣብ ቤት ትምህርቲ ባህራዊ ስነ ፍልጠት ስኩል ኦፍ ናሽናል ሳይንስ ኣብ ዓውዲ ኣካባቢያዊ ስነ ፍልጠት ኢንቫይሮንመንታል ሳይንስን ኣብ ትምህርቲ ስነ ቅመም ህይወታውያን ኣብ ሓመድ ሶይል ባዮኬሚስትሪን ውሪቲ ተመራማሪትን መምህርን እያ ኣብ ከተማ አስመራ ኤርትራ ዝተወለደት ፕሮፌሰር አስመረት ኣሰፋው በርሀ ተመራማሪት ስነ ቅመም ህይወታውያን ኣብ ሓመድን ፖለቲካዊ ኢኮሎጂስታትን እያ ፕሮፌሰር አስመረት ናይ መጀመርታ ዝለዓለ ትምህርታ በስነ ፍልጠት ሓመድን ምዕቃብ ማይን ካብ ዩኒቨርሲቲ አስመራ ተማሂራ ወገ ኤርትራ ወልቃይትን ሑመራን ቀጽሉ ኣብ ዝሓለፈ ዓመትን መንፈቕን እቲ ብኹናት ክሕመዝ ጸንሐ ሰሜን ኢትዮጵያ ሓይልታት ትግራይ ካብ ክልል ዓፋር ወፂና ኣለና ምስበሉ ብመጠኑ ዝተረጋገአ መሲሉን ተተራይ ካብ ዝሓለፈ ሰሙን ግን እንደገና ውግእ ኩላዕ ከም ዝኽእል ዝእምት ነገራት ይርአ ነይሩ ኣብ መንጎ ሓይልታት ትግራይን ሰራዊት ኤርትራን ብኸቢድ ብረት ዝተሰነየ መጠነ ሰፊሕ መጥቃዕቲ ከም ዝነበረ ካብ ምንጭታት ክረጋገጽ ክኢሉ እዩ ብዛዕባ እዚ ዋላ እኳ ብመንግስቲ ኤርትራ መግለጺ እንተዘይተረኸበ ሓደ ላዕለዋይ በዓል ስልጣን ኢትዮጵያ ግን እቲ ውግእ ከም ዝተኻየደን ሓያሎ ወታደራት ትግራይ ከም ዝተቐተሉን ሓቢሩ ኣብ ዝሓለፈ ሰሙን ቀዳማይ ሚኒስተር አብይ አሕመድ ኣብ እዚ ዞባ ምዕራብ ተረኺቡ ወታደራዊ ቁመናት ሰራዊት ዘርኢ ሰልፊ ተዓዚቡ ነይሩ ትማሊ ረቡዕ ናብ ከተማ ባህር ዳር ክልል አምሓራ ሓይልታት ጸጥታ አባላትን ሓለፍትን ፋኖን ስድራ ቤተ ስዋት ማሕበረሰብ ቢዝነስ ከምኡን መንግስታውያን ዘይመንግስታውያን ትካላት ኣብ ዝተረኽብሉ በስም ቀዳማይ ሚኒስተር አብይ አሕመድ ምስጋናን ኣፍልጡን ተዋሂብዎም ኣብቲ አጋጣሚ በማዕረግ ምክትል ርእሰ ምሕዳር አተሓዋሪ ክላስተር ዶክተር ሰማ ጥሩነህ ኢትዮጵያውያን ሃገሮም ኣድፊሮም ኣይፈልጡን እዮም ሕጂውን ኢትዮጵያ ንምፍራስ ላዕለን ታሕትን ዝብሉ ዘለዉ ኣደብ ክገብሩ ኣርጊጽና ከነግሮም ኢና ከም ዝብለ ተሓቢሩ መራሒ ትግራይ ናብ ወንበር ሕወሓትን ዶክተር ደብረጽዮን ገብረ ሚካኤል ኣብ ዝሓለፈ ሰሙን ናብ ሕብራት ሃገራት ኣብ ጻሕፉ ህጹጽ ደብዳቤ ማሕበረሰብ ዓለም ነቲ ኣብ ትግራይ ዘሎ ከባቢ ብቁልጡፍ ክፈትሖ እንተዘይክኢሉ ኣድላይ ዝበሃል ስጉምቲ ከም ዝወስድ ገሊጹ ምንባሩ ይዝከር እዩ እቲ ስጉምቲ እንታይ ምዃኑ ግን ኣብቲ ደብዳቤ ኣይተገለጸን ኣብ ሰሙን ዝኸኣለ ዓልወት መራሕቲ ትግራይ ምስ ነበርቲ እቲ ክልል ኣብ ዝገብሮ ዘሎ ጽዑቕ ርክብ ኣብ ሓደ ኣኼባ ዶክተር ደብረጽዮን ንሕና ከምዚ ኢልና ክንቅጽል ኣይንኽእልን ኢና ድሕሪ ሰሜን ሸዋ ምንቲ ሰላም ኢልና ዕድል ሂብና ኢና ቅድሚ ውግን ድሕሪ ውግን ንሰላም ብዙሕ ዕድል ሂብና ኢና ይኹን እምበር ሕጂ ከምዚ ኢልና ክንቅጽል ኣይንኽእልን ኢና ኩሉ ነገር ብፖለቲካ ጥራሕ ኣይፍታሕን እዩ ምባሉ ተሓቢሩ ዶክተር ደብረጽዮን ኣብቲ መድረኽቲ ተኹሲ ደው ናይ ምባል ስምዕ እኹል ሰብኣዊ ረድኤት ንኽኣቱ ተባሂሉ ዝግበር ይኹን እምበር ከምቲ ተፅቢት ዝተገብሮ ብቑዕ ረድኤት ይኣቱ ከምዘየለ ብምጥቃስ መሰልና ክነኽብር ረፈረንደም ከነካይድ ኣለና ህዝቢ ትግራይ መሰል ርእሰ ውሳኔኡ ባዕሉ ክውስን ኣለዎ ከም ዝብሉን ተጠቒሱሎም ህዝብና ይጠምን ይመውትን እዩ ዘሎ ግዜ ይኸይድ ኣሎ ኣብ ከምዚ ኩነታት ክንነብር ኣይንኽእል ኢና ንኹሉ ነገር ተጸሚምና ናብ ዝምልከቶም ኣካላት መልእኽቲ ልኢኽና ኣለና ስለዚ ንሕና
ወዲና ኢናይሉም ብዛባዚ ናብ ትግራይ ዝኣቱ ሰብኦ ረዲት ብዝምልከት ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ አድሓኖም መንግስታት ኢትዮጵያን ኤርትራን ኣብ ልዕሊ ትግራይ ኣንቢሮምዎ ዘለዉ ዕፅዋ ንኽልዓል ረዲት ንኽኣቱን ከፍቅድ ፀዊዑ ነይሩ መንግስቲ ኢትዮጵያን ሓይልታት ትግራይን ተኽሲ ደው ካብ ዘብሉ 10 ሰሙናት እኳ እንተገበሩ ክሳብ ሕጂ ናብ ትግራይ ዝኣቱ ረዲት 5 ሚታዊ ጥራሕ ከም ዝኾነ ዶክተር ቴድሮስ ይገልጽ ዶክተር ደብረጽዮን ማእከላይ መንግስቲ ኢትዮጵያ ተኽሲ ደው ኣቢለ ኣለኹ እናበለ እቲ ኣብ ትግራይ ዝኣወጀ ከባግን ይቕጽሎ እዩ ዘሎ ክብሉ ይኸስስ ኣጋጢሞን ዘሎ ፖለቲካዊ ፀገማትን ክፈትሕ ኣጽዋር ክእክብን ሰራዊትን ክዕልምን ግዜ ብምዕዳግ ንወራር እዩ ዝቀራረብ ዘሎ ክብል ኣብቲ ህዝባዊ ኣኼባታት ተዛሪቡ ተንተንቲ ፖለቲካ ቀርን ኣፍሪካ ዶክተር ኣደም ካሲ ሓይልታት ትግራይ ብማሕበረሰብ ዓለም ኣይተሰማዕናን ብዝብል ምኽንያት ክኸውን ይኽእል ኣብ ዝሓለፈ ሰሙን ኣብ ዶባት ኤርትራ ብከቢድ ብረት ዝተሰነየ ተኽሲ ከም ዝኸፈቱ ይዛረቡ ምህላው ገሊጹ ኣብ ርእሱን ካብዚ ንላዕሊ ካልእ ኣማራፂ የብላን ብዝብል ካብ ተስፋ ምቑራጽ ክኸውን ይኽእል እዩ ዝበለት ተንታኒ ኣብ ከባቢ ዳግማይ ኩናት ክኽሰት ከም ዝኽእል እቲ ስክፍታ ዝጸንሐ ምዃኑ እቲ ጉዳይ ብሰላም መንገዲ እንተዘይተፈቲሑ ከዓ እናገደደ ከም ዝኸይድ ስጋኣቱ ተዛሪቡ ኢትዮጵያ ወሰኽ ዋጋታት ነዳዲ ተወሳኺ ናይ መነባብሮ ቅልውላው ክፈጥር ምጅማሩ ተገሊጹ መንግስቲ ኢትዮጵያ ኣብዚ ሳልስተ እዚ ብዝሕለፈ ኣዋጅ ኣብ መሸጣ ነዳዲ ካብ 10 ስጋብ 15 ሚታዊት ወሰኽ ምግባሩ ነቲ ድሮ ብኩናትን ደርቅን ተሃስዩ ዝርከብ መነባብሮ ህዝቢ ብዝባሰ ክሕምስ ምዃኑ ተገሊጹ ንወሰኽ መሸጣ ነዳዲ ኣመልኪቱ ኣብ ዝቐርብ ዘሎ ዝተፈላለየ ትንታነታት ቁጠባ ኢትዮጵያ ናብ 35 ሚታዊት ዝቕባብ ኣጋጢሙ ከም ዘሎ ብምምልካት ዝውሰድ ዘሎ ቁጠባዊ ስጉምቲ መንግስቲ ብዋሕዲ ናይ ወፃኢ ባጤራ ተሃስዩ ከም ዘሎ ኣነፂሩ ኩናት ሩስያን ዩክሬን ኣብ መላእ ዓለም ብሓፈሻ ኣብ ሃገራት ኣፍሪቃ ድማ ብፍላይ ወሰኽ ዋጋታት ፀዓትን መሰረታዊ ምግብታትን ምፍጣሩ ነቲ ኣብ ኢትዮጵያ ክረአ ዝጸንሐ ክብደት መነባብሮ ኣጋዲዱ ምህላውን ኣሚቶም ከም መብዛሕትአን ሃገራት ዓለም ቁጠባ ብለበዳ ኮሮና ቫይረስ ተሃስዩ ዝጸንሐት ኢትዮጵያ ኣብ መጠነ ሰፊሕ ኩናት ትግራይ ምሽማማ ካዝና መንግስቲ ክጉሕጓሕ ንህዝባዊ ኣገልግሎታት ዝስልዑ ባጀትን ድጎማታትን ድማ ክውሕዱን ከም ዝተራእዩ ዘግሎባል ኢኮኖሚ ኣረድዩ መንግስቲ ኢትዮጵያ ውሽጢ 12 ኣዋርሕ ክልተ ግዜ ወሰኽ ዋጋታት ነዳዲ ከተግብር ዝተገደደሉ ምኽንያት ድማ ምዚ ከም ዝተተሓዘ ኣገንዚቡ ኣብ ኢትዮጵያ ኣብዚ እዋን እዚ ሓደ ዋጋ ሊትሮ ቤንዚን ካብ 31.74 ብር ናብ 36.87 ብር ክዓርግ እንከሎ ናፍጣ ድማ ካብ 28.98 ብር ናብ 35.43 ብር ከም ዝደየበ ኣዋጅ መንግስቲ ኣፍሊጡ እቲ መንግስቲ በተወሳኺ ወሰኽ ዋጋታት ነዳዲ ብምምዝማዝ ኣብ ዕዳጋታት ዘይምርጋእ ንዝፈጥሩ ነጋዶ ስጉምቲ ክወስድ ምዃኑ ኣጠንቂቑ ኣብ ሶማል ድሕሪ ሳለስተ ኣብ ዝካየድ ምርጫ ሓንቲ ጓል ኣንስተይቲ ትርከቦም 39 ሕፁያት ፕሬዝደንት ንውድድር ክቐርቡ እዮም ሰንበት 15 ግንቦት ኣብ ዝካየድ ፕሬዝደንታዊ ምርጫ ሶማል ኣብ ታሪኽ እቲ ሃገር ዝበዝሕ ምዃኑ ዝተነገረሉ ቁጽሪ ሕፁያት ተወዳዳሪ ከም ዝተመዝገቡ መርበባት ዜና ካብ ሞቃዲሾ ሓቢረን ክሳብ ትማሊ 11 ግንቦት ኣብ ዝነበረ ጸብጻብ ንስልጣን ፕሬዝደንት ክወዳደሩ ዝተመዝገቡ ብዝሕ ፖለቲከኛታት ሶማል 39 ክበጽሕ እንከሎ ኣቐዲማ ሚኒስተር ጉዳያት ወጻኢ ዝነበረት ፋውዛ ዩሱፍ ኣዳም ድማ እታ አንኮ ጓል ኣንስተይቲ እያ ንዝሓለፈ 5 ዓመታት ኣብ ስልጣን ዝጸንሐ ፕሬዝደንት መሐመድ አብዱላሂ ፋርማጆ ስልጣኑን ምቕጻል ሕፁይ ኮይኑ ከም ዘይቀርብ ክግለጽ እኳ እንተጸንሐ ምርጫ ክካየድ ሰሙን ምስተረፎ ግና ክወዳደር ምዃኑ ኣፍሊጡሎም ኣብ ንልዕሊ ዓመትን ክልተ ወርሕን ተደናግዩ ዝካየድ ዘሎ ምርጫ ሶማል ኣቐዲሙ ፕሬዝደንት ዝነበሩ ክልተ ፖለቲከኛታትን ንውድድር ቀሪቦም ኣለዉ ቀዳማይ ሚኒስተር ሑሰን ሩበሎውን ሓደ ካብቶም ክዕወቱ ተኽእሉ ከም ዘለዎም ዝተገመቱ ሕፅያት እዩ ድሕሪ ሳለስተ ዝካየድ ፕሬዝዳንታዊ ምርጫ ሶማል ነቲ ኣብ መንጎ ፕሬዝዳንት መሐመድ ፋርማጆን ቀዳማይ ሚኒስተር ሑሰን ሩበሎን ዝጸንሐ ናይ ስልጣን ቁርቁስ ክፈትሕ ተጽቢት ተነቢሩሎም ነዚ ዝሓለፈ 30 ዓመታት መላእ ሃገር ብሓድነት ክጥርፍ ዝኽኣለ ርጉእ ማእከላይ መንግስቲ ዘይውነነት ሶማል ብሰንኪ ተደጋጋሚ ምድንውያት ምርጫ ነዚ ዝሓለፈ 5 ዓመታት ዝረኣየቱ ብተዛማዲ ዝሓሸ መስርሕ ምቋም ተካላው መንግስቱን ከይትስኑ ተሰግዩ ጸንሕዩ ልዑል ሃንቀውታ ተነቢሩሉ ዘሎ ፕሬዝዳንታዊ ምርጫ ሶማል በሰንኪ ሽብራዊ መጥቃዕታት ከይሰናኸል ኣብ ሞቃዲሾን ከባቢያን ጽኑዕ ሓለዋን ቁጽርን ጸጥታን ይካየዳሎም ውጽኢት ፕሬዝዳንታዊ ምርጫ ኣብ ውሽጢ ጉዳይ ሶማል ጥራይ ዘይኮነ ኣብ ዞባ ቀርን ኣፍሪቃ ክንዩን ጽልዋታቱን ከም ዝህልዎ ተንተንቲ የረዱም
للي 350 منابر كابزلو بايتو بوحدو ناي 184 أبالات ناي دمسي دقف زرخب حدسوي تولداري نزغط الحام مش عمتات بريزيدنت سومال كخوانيو بررا زيت مهارة سافاري نفاريت بسلام أعليبو مع كنازينا جزءات فلوريدا بزعبا حدا أبراري دحري محماموه بزي زخونة سقم نفاريت كقلب زخالة وعزي من النتو نفلات يتسير اللوام زمنتو زي تقلسة وعزي مس توات ارتي براتي معرفون فرتي زقبروه ناي دمسي زرب كلميوه زخون عينت المدي مبرار نفاريت كم زي بلوه يملاختن ابتي استغاد حد دمسي نفاريت كمي كعرفان هدو كبلان كم زلو كم زي فلت كزار بيسمع ابتا كامريت كلت شحن شوعاتي 250 متر رحيقه اب اير زنبرت نفاريت زنبرت وعزي ازيوت زت حساسب كونتات قاطيمون الله تبايلت تعنا يبلون هالواتو كيطفه ايترفن يبل حدستي ابرتي بمل ماد زفلت حد تواصاري بره اتتوعزي هنا نفاريت تواصيرو اب عالم لخاوي معرفون فرتي بالمي بيتش كارفه كمز حجزو تجليزم ازت مال سولس زقاطم خصت كم زخون مع كنا زين حبيرن اتول كسبنا تاع نفاريت حيزو بسلام عرفه مستي زمرحو زنبره تواصاري برخات راخيبو كمز تعاوفه تجليزم نحد حلم جن اسمات ايت وهابون اتم تواصرتي بره بمرخي راديو ابيلون كنتات اتا نفاريت نتتوعزي كحتون كلهم زفلطو ነገር ከም ዘይብሉን ገምገም ባህሪ ፍሎሪዳ ጥራይ ይራአዩ ከም ዘሎን ተዛሪውም ከመይ አቢሉ ደው ከም ዘብላ አይፈልጥን ዝፈልጦ ነገር የብለይን ሓግዙን ይቅብል መልእክቱ አሕሊፉም ሮበርት ሞርጋን ዝተባለ ተዋጻሪ በራ እዚ ክስተት ከጋጥም ከሎ ኣብ ዕረፍቲ እዩ ነይሩም ግን መሳርሕቱ ብዛባት ኩነታት ከነግሮ እንከሎ እናተ ጻደፈ መጺኡ ሓጊዝዎም ተመክሮ ልዕሊ 10 ዓመታት ዘለዎ ሞርጋን እታ ነፋሪት ካፕተን ካሎት ዝተፈለይት ከም ዝኾነት ፈልጥም ግን እቲ ተጓዓዚ ከይሰናብድ ሃዲኡ እታ ነፋሪት ከብራ ክሕግዞ ነይሩኒ ብራድዮ ብኸመይ ሓይሊ ነኪው ናብ መሬት ኮርድ ከም ዝኽእል ሓጊዘው ይብል በቲ ዝተጋድሐ ድምጹን ሞርጋን እትውል ቀሰብ እንታይ ክገብር ከም ዘለዎ ዝሃቦ ዝነበር መምርሒታት ይስማዕ ድሕሩ እታ ነፋሪት ብሰላም ከም ዝዓረፈት ክነግሮን ከሎ ንምእማን ተጸጊሙ ምንባሩ ንሲኤንኤን ተጻሪቡ እታ ነፋሪት ኣብ መሬት ምስ ዓለበቱን ክልቲኦም ተራኺቦም ብሓደ ተሳኢሎም እንተኾነ ሞርጋን በቲ ኩነታት ኣዝዩ ተገሪሙ ስለዝነበረ ሽሙ ከም ዘይሰምዖ ተዛሪቡ ኣብ ጭንቂ ስለዝነበርኩ በሰላም ስረኸብኩ ንብዓት መጪኒ ብጣዕሚ ስምዒታዊ ህሞት ነይሩ ንሱ ናብታ ነፍሰ ጾር ዝኾነት በዓልቲ ቤቱ ክኸይድ ኣለኒ ኢሉ ኣነ ስርሕ ነይረ ንሱ ግና ጅግና እዩ ይብል ምምሕዳር መጓዓዝያ ኣየር ኣሜሪካ ቦገኑ እታ ካብ ዝኾነ ዓይነት ሓደጋ ዝተረፈት ነፋሪት ናይ ውልቂ ከም ዝኾነትን ዘተሓሳስብ ጉድኣት ከም ዘይበጽሓን ገሊጹ ነታ ነፋሪት እናብረረ እንከሎ ጥዕናው ጸገም ዘጋጠሙ ካፒተን ናብ ሆስፒታል ከም ዝተወሰደን እንተኾነ ስሙን ዘለውን ኩነታትን ዝምልከት ግን ወግዒ ዝተባህለ ነገር የልቦን زخبركم تهاتلتي بين تيفي نلوم زبلنا يوم السنة دونا أبزي ودينا لنا مسانا سلتصنحكم بلبنا مسكن سنين عخم